ሰላም መርሓባ፣ ኣብ ርሑቕ ዘለኹም ኣብ ቀረባ ተኸታተልቲ ኢባ ሾው 2025 እንኳዕ ኣብፀሐኩም እናበልና ናይ ሎሚ መደብና ንፍልም ኣለና። ክልተ መርሃዊ ሒዘልኩም ኣለኹ። መርሃዊ መኽባዕቲ፣ መርሃዊ የተከበሩ ወዲ ጀበሊ፣ ኤፍሬም መስፍን ላምፓዲና ኸዓ ክሒድክኒ ጠሊምክኒ ይብል ኣሎ እሞ ብኡ ንብፈልም። ባዕለይ ኣምፂአኪ ዓይንኺ ኸፊተዮ፣ ስለ ዘፍቀርኩ ደይኮንኩ ንኽሳራይ ከም መኽሰብ ሓሲበዮ። እንተ ንስኺ ኣበይ ኢልክዮ? ካብ ገዛ ገዛይ ከተሳጉግኒ፣ ሕጊ ምርኩስ ጌርኪ ከተከላብትኒ። እዋይ ንስኺ ንዓቕለይ ትፈታትኒ፣ ወረ መን ይብሉኺ? መን ኢኺ? መን፣ መን ኢኺ? መን፣ መን? ነኺስኪ የሕሚምክኒ ከም መርዛም ተመን። መን ኢኺ? መን፣ መን፣ መን ኢኺ? መን፣ መን? ነኺስኪ ቀቲልክኒ ከም መርዛም ተመን። ብቐደሙ ንስድራይ ከይጥውር ንሓቂ ቀዲመ፣ ክምክር የዛነይ ኣጽሚመ። እዋይ ኣነ ዓሻ ብኣኽባ ሓሚመ። ሕቡእ ባሕርኺ ነጺሩ ብስደት፣ ግናይ ጠባይኪ ኮይኑኒ ውርደት። ብርሃነይ ቀቲልኪ ደቢኽኒ ብጸልማት። የቐንየልና ኤፍሬም መስፍን ላምፓዲና፣ ጥዑም ደርፊ ናይ ብሓቂ። መኹባዕቲ ዓንተወይ ጥርዓን ከተጽሕፍ ርእየካ ነይረ። እንታይ ድብል ዘሎ ኢለ ነናጹ ገለ መለ ኢልካ እሞ እንታይ እያ እታ ጸገም እስኪ ንገረኒ። ሕጂ እንታይ ድዩ? መብዛሕትኡ ሰብ እኳ ዕድለኛ ሰብ ምስ ሰብ እዩ ዝጓነጽ። ቤት ፍርዲ ኸይድ ገለ መለ ሽዑ እቲ ናቱ መስርሕ ኣለዎ። ኣነ ግን ሕጂ ጸገም ረኺበ። እስኮብሊ ገዛ ተኻረይሲ እቶም ገዛ፣ ገዛ ጥራይ ኣይካረዩን። ምስቲ ገዛ ኸኣ እንስሳ ኣካረዮም። ከልቢ ገለ ማለት ድዩ ድሙ? እሶም ደኣ ጥዑማት እንድዮም። እዚአን ፍልይ ዝበላ እየን። ኣናጹ። ብብዝሒ ኣናጹ ዘለዎ ገዛ ተኻርዩ። ባቃ ስሚ ገይረ ዝሓለፈ እዋን ኣብቲ ሜድያ ኤርትራ ጽሩይ ስሚ ኢሎም። ጥዒምኩም ሃብኒ ይበልኩ፣ ስሚ ጣዕሚ። ገይረለን መቸም ቁሩብ ሓደ ክልተ መይተን። እተን ካልኦት መሊሱ ኣንቂሕወን። ነኺሰን ማለት እዩ። ከምዚ፣ ኣሃ፣ እዚ ድዩ ሓሲብልና ዘሎ እዩ። ሸጢረን ኣለካ። ባቃ፣ ሕጂ እንታይ ገይረ? ፕሪንት ገይረ ግጥሚ ጽሒፈለን ኣብቲ መንደቕ። እታ ግጥሚ ከንብበልኩም እየ ማለት ብኸምኡ ተተረዳዳእና ኢለ እንዲ ልዕሊ ዓቕመይ ኮይኑኒ። እቲ ግጥሚ ኣናጹ እዩ ዝብል። መቸም ሰብ ብዙሕ ነናጹ ተገጢምለን ኣይፈልጥን። እዚአን ግን ክንገጥመለን ኢና። ኣናጹ እየ፣ ኣናጹ፣ ኣናጹ፣ ቀባጻት ኣናጹ፣ ንተዓረቕ ሎምስ ህልኸይ ክዓጹ። ስሚ ዘይቀትለክን ዝስጉሰን ተጋሂጹ። ጭጭ ዝልማድክን ድምጽኽን ምህጻጹ፣ ልዋም ለይተን ብኣኽን ተበጽቢጹ፣ ሻግራይ ድመይ ድምጹ ካብ ዝዓጹ፣ ንኺድ ንቤት ፍርዲ፣ ፍትሒ ተረኸብና ህልኽና ፈራዲ፣ ይጸዋዕ ብሉስያ ክሲ መራጎዲ፣ ይስምዑ ጸገመይ ክነግር ንዓዲ። ኣናጹ። ዝሸመትኩ እኽሊ ካብ ገበርኩ ንኣጉርዲ፣ ኣርማድዮ ዝገደፍክዎ ካብ ተቐየረ ጉንዲ፣ ሃየ ሰዓባኒ ንኺድ ንቤት ፍርዲ። ሕጹባት መዓንጣ ሓራም ኢለ ኣናጾይ ቀባጻት፣ ዘሊልክን ትድርገማ ናብ ፊስቶ ናብዚ ነብሰ ቅትለት። ሎምስ ዒቕ ኢሉኒ እዚ እምብዛ ድፍረት፣ ኣብ ድስቲ ቀልቀልክን ኣብ መሶብ ትወልዳ፣ ናይ ዕቁብ ገንዘብ ጨራሪምክን ትእድዋ ንምዕዳ። ዋላ ኣብ መጋባእያ ሎምስ ክኸሰክን ሕለፋ እንዳ ሕጊ ኣምሪሕክን ጭፍራኽን፣ መሶብ ካብ ከፈትክን ጣይታ ክትድረራ፣ ፊስቶ እንዳነውነውክን ፈጢርክን ዳንኬራ፣ ኣነ ክወጸልክን ክሓድረልክን ባራ፣ ክራይ ክኸፍለልክን ንስኽን ንበራ ኢለየን። ሕጂ ናብዚኣ መጽእ። ወይለ ሓቂ ባባ። ናይ ብሓቂ። ኣነ ኸኣ እንታይ እዩ ዝብል ዘሎ ኢለ ሓንቲ ወይታ ወረቐት ከተጽሕፋ ካብ ምስ ረኣኹኻ። እወ፣ ማለትሲ ሓደ ሓደ እዋን እንታይ ደኣ ዝኸውን እሞ ዝሰደልካ እዩ። ወላ ክተጠንቅቐና ነይሩካ ግን። ደሓን ሓዲረን። ሓቂ? ክናብራ ከይኣክል። ቧዕ። ካብ ምንታይ እየ ክጠንቀቕ? ኖ፣ ኖ፣ ማለተይሲ ከምዚ ዓይነት ዘረባ ሒዝና ክንመጽእሲ፣ ቧዕ፣ ቀሊል ዘረባ ኣይኮነን። ሕጂ ዋላ ሓደ ዳርጋ ንዓኻ ዝርኢ ክበዝሕ እዩ ማለት እዩ። ዳርጋ ወጀ በል እየ። ኖ፣ ኖ፣ ኖ። እዛ ግጥሚ ምስ ገበርኩለን ግን እዋ። ሒለን። ብሓቂ ገርመካ እኮ እዩ። እዋ፣ እቲ ቴክኖሎጂ እውን ክቐያይረና እዩ ናይ ብሓቂ። ሓንቲ ኣላ ሕጂ ንስኻ ተራኢኻ፣ ንስኻ ተራኢኻ ዘይኮነ ሓንቲ ነጽረለይ እስኪ። እንታይ እዩ? ኩሉ ግዜ ኣብ ዝኣተኻዮ እዋ። ኣተዓባብያይ፣ ስድራይ፣ እዋ። ተበዲለ፣ ገለ ኣነ መጀመርያ ግዜ እዚ ሕቶኻ እውን የመስግኖ እንድየ። መብዛሕትኡ ግዜ ንድሕሪት ዝጥምት ሰብ ንቕድሚት ምጥማት ምስ ዝስእን እዩ። ከምዚ ኮይነ ገለ ክትብል ኣለካ፣ ኖ፣ እንታይ ኮይኑ ሓሚቑ በዚሕኒ ንኣነ። መጀመርያ ግዜ፣ መብዛሕትኡ ግዜ ሰብ ኩሉ ሻዕ ናይ ድሕሪት ዘልዕል እንታይ ምስልካ ናይ ቅድሚት ምስ ዝጠፍኦ እዩ። ሕጂ ናብራኻ እንድሕር ተመሓይሹ፣ ገለ እንድሕር ተመሓይሹሲ፣ እቲ ቀደም ተበገስካይስ ኣይተልዕልን ኢኻ፣ ኖ፣ ኣየመልክዕን እዩ። ሕጂ እንታይ ድዩ መሲልካ፣ ሰብ መብዛሕትኡ ግዜ፣ ኩሉ ግዜ በብጸገሙ እዩ ዝዛረብ። ንምሳሌ፣ ኣነስ ይኽእሎ እየ፣ ቅድሚት ሓሊፈ፣ ክሕልፉኒ ይኽእሉ እዮም፣ ወይ ክበትኮ እየ ዝበለ መብዛሕትኡ ኩሉ ሻዕ ከከም ኩነታትና ኢና ንኸይድ። ናይ ብልበ እዚ ናይ ወዲ ሰብ ባህሪ እዩ። ሕጂ ኣነ ጥራይ ንሱ ይስሕበኒ፣ ንሳ ዶ ትኸውን? ዝበተኽዎ ኣይዛረቡን እዮም። ንምሳሌ፣ ብዙሕ ምስ መርሃዊ ሓወይ ምስ ወደይ ከማን ክኸውን ይኽእል። እዛ ወደይ ደኣ ትሓርቀኒ ኣርጋን ስለ ዘይፈቱ እምበር፣ እዚ ወደይ ይኸውን እንድዩ። ሕጂ መርሃዊ እንታይ ይብለኒ? ሰብሲ ኣለዉ ሰባት ካብዚ ናህካ ዝኸፍአ ዓብዮም ከለዉስ ካት ኣየማረሩን። ኣየማሩና ካት ይገብሮ። ጨዲዶም ብኡ ሓሊፎም ናብርኦም የመሓይሹ ገለ ብለኒ። ኣብኣ ምሕላፍ እንድሕር ኣብያህካ ንዓኣ ጥራይ ኢኻ ተልዕል። ንሶም ተዘይረኽቡንሲ እቲ ላዕሊ ዘስቅል ገመዳሲ ኣይምተበተኸን ዝብል ግምት ትገብር ኣብ ርእስኻ። ፍቕሪ ካብ ዝበሃል እኮ ዳርጋ 100 ዓመት ጌርና። እታ ፍቕሪ ግን በብዓይነቱ መጽእ። ኣፍቂረያ ጠሊማትኒ፣ ኣፍቂረያ ነጃትኒ፣ ፍቕሪ ሓሲበዮ ዘይኮን። ሕጂ እታ ፍቕርሳ የላ። ግን በብመልክዓ ትመጽእ። ኣፍቂረያ ሕራይ ኢላሃኒ፣ ኣፍቂረያ ኣብያትኒ። ፍቕሪ እንታይ ከም ምዃኑ ብብዙሕ መግለጺ እንዲኻ ትገልጾ። ካብ ፍቕሪ ወጺኻሲ ኣፍቂረያ ፈጊኣትኒ። እወ፣ ብራ፣ ኣፍቂረያ ፈጊኣሃኒ፣ ኣፍቂረያ ምዃን ኣብያሃኒ፣ ኣፍቂረያ ኣሕዲጎምኒ ሕጂሲ ኣብኣ ትብል እንዲኻ። ሕጂ እንታይ ማለት እዩ? ኣብኣ ምንካስ ገለ ዘይኮነሲ ዓይነት ናይ ነገራት ይፈላለ እንድዩ። ከመይ ገይሩ እኳ፣ ከመይ ኣቢሉ እኳ፣ ከመይ ኮይንካ? ንምሳሌ ኣዴኻስ ብንእሽተኻ ከላ ሑሕ ድሕር ኢላካ ኖርማል ሰብ ኮይንካ፣ ኣስተውዕል ሕጂ። ኖርማልን መበቆለ ስርዓተ ኣካሉ ሓያል ሰብን ይፈላለ እዩ። ተኣምራታዊ ሰብ ዝገብሮን፣ ኣስተውዕል ኣብዚ፣ ተኣምራታዊ ሰብ ዝገብሮን ሕሉፍ ሰብ ዝገብሮን ንፉዕ ሰብ ዝገብሮን ምስ ኖርማል ሰብ ሓደ ኣይኮነን። ተኣምራታዊ ሰብ ኣሎ። ተኣምራታዊ ሰብ ክንደይ ሰሪሑ? ንምሳሌ ክንደይ ፈጢሮምልና? ዝኹሉ ንሕና ንሕጂ ንሰርሓሉ እዞም 40 ሚልዮን፣ 50 ሚልዮን ንኸውን ኣውቲስትነት ኮይና ገለ መጀመርያ ዝመሃዛ ማኪና ዘይ ሰለስተ ሰባት ክልተ ሰባት እዮም። ሚስተር ቦን እዚ፣ ስታይ እታ ኩላ እታ ናይ ማኪና ኣገባባት ሰሪሑ። ሕጂ ማኪናስ ኣብ ካሪኩለም ኣትያ፣ ቴክኒካል ስኩል፣ ቮኬሽናል ትሬኒንግ ሰንተር ወፂኡ፣ ኣብዚ ሰባት ተማሂሮም ሲ፣ ንቲ ንሶም ተማሃርዎ ዝሰርሑ 40 ሚልዮን ሰባት ኣለዉ። ሕጂ እንታይ በሃላ እየ? እንታይ ማለት እየ? እቲ ዝብሎ ዘለኹ ልክዕ ክኸውን ኣይክእልን እንድዩ፣ ግን ንዓይ ንሱ ሒዙኒ ስለ ዝኣምን እየ። ኣነ ኸዓ ከም ዝብደል ነበርኩ ስለ ዝፈልጥ ነበር። ምናልባት እቲ ኣነ ዝተበደልክዎ ነገር ግቡእ እዩ እንድሕር ኢልካ ተቐቢልካዮ እኮ ኣይተልዕሎን ኢኻ። ግን ሽዑ ኣብቲ ግዜ እቲ ዘረድኣኒ ስኢነ እምበር፣ ወይ ነቶም ከምኡ እንታይ ገበረኩም? ዘኽታም ቆልዓ ከምኡ ይግበር እዩ ዝብል ተሳኢኑ። ተሳኢኑ። ሕጂ ብኹሉ እኮ እዩ ሸነኸይ። ሒሕ ምሽ ትብለኒ ኣደይ፣ ሒሕ ኣብ ከብደይ ኣቱ። ንቱ ሒሕ ከዓ ዘስጥሙለይ ይመፁ። ኣዴኻ ዝበለካ ትሰምዕ። ንዓል ኣቦኻ ወዲ ሰበይቲ። ዋላ ኣብ ሓዊ እቶ ትብለካ፣ ኖ፣ ጌጋ፣ ኣሚና ወይ ፋጢማ፣ ከምኡ ፋጢማ፣ ነውሪ እንድዩ። ዋ፣ ቆልዓስ እንታይ ገበረኪ ዝብል ተሳኢኑ እምበር፣ ኣደያ ክፍእቲ እያ ማለት እየ፣ ነደይ ከሳ ኣለኹ ማለት ኣይኮነን። ግን ሸዓ፣ ኖ፣ ከም ሰበ እየ፣ ከም ገዛ ብርሃኑ እየ፣ ከም ሓድሽ ዓዲ እየ፣ ከም ገዛ ታኒካ ኢለ ስቕ ተዝብል ምሓለፈለይ። ኩልና ከምኡ ኢና። ኣነ ንበይኒ እየ ኢለሲ፣ ካብ ሽዑ ሓሪቐስ፣ ታሕርቃን ክሳብ ሕጂ ኣብ ልበይ ተኣሲራ ወ። ወይ ማማ ሑሕ ስለ ዝበለ ሕጂ፣ ምሽ ገለ ሸቐጥ ይጅምር፣ ባናና ገለ ክሸይጥ ሓደ ቀነ ጀሚረ፣ ምሽ ምስ ከሰር ናብ ማማ ከይደ። ማማ ስለ ዝበደለኒ እያ ዘይኮነለይ። ኩሉ ናብ ማማ ኣውሪደዮ ሕጂ። ቀደም መኣረምታ። እምበር ኣነ እኮ ንስድራይ ክብድል ገለ ማለት ኣይኮንኩን። ግን ኣነ ሕጂ ንዕኦም ክኸስስ ኢለ ኣይኮንኩን። ኣብዚኣ ኩሉ ሰብ ከስተውዕል ኣለዎ። ኣብነት ነቲ ካልእ ዘዕቢ ትምህርቲ ንክኾኑ እዩ። ቆልዓ እባ ኣይብደልን ኢሉ ንክመሃር ኢለ እምበር፣ ኣነ ሕጂ ዳ መን ዋላ ሓደ ወዲ 70 ዓመት ኮይነ ዳ ዋላ ሓደ ክገድፎ እውን ግቡእ እዩ እንዲ፣ ግን ሕጂ መምሃሪ ኢለ ንስድራይ ይብድል የለኹን። ኣነ እዚ ገለ መለ ዋላ ሕጂ እንታይ ድዩ? ንሕና ኣብዚ ውሽጢ ዝሓለፈ 30 ዓመታት ወይ 40 ዓመታት ኣብ ኤርትራ ካብቶም ዝተራእዩ ንሓደ ህይወት ብሓደ ኣገላልጻ እሞ ኸኣ ብርዱእ ዓብን ንእሽተይን ከስተማቕሮ ዝኽእል። እንታይ ኢልና በዓል ወዲ ጀበሊ ሲ ንኣብነት ፕሮፌሰር ኣይተባህለን ኮይኑ እምበር ከምዚ ናይ ካልኦት ሃገራት ጥቃ ጥቃ ኣቢሎም ፕሮፌሰር ዶክተር ዝበሃሉ ሚስተር ፕሮፌሰር ወዲ ጀበሊ ክበሃል ዝግብኦ ሰብኣይ ኣብ ናይ ህይወት ዘሎ ፍልስፍና ቃላት ብፍላይ ብዙሓት ሰባት ኣሪምካ ብዙሓት ሰባት ከም ዘስተንትኑ ጌርካ ብዙሓት ኣብ ሕማቕ ኣረኣእያ ዝነበሩ ሰባት ከኣ ኣሃ ከምዚ እባ እዩ ኢሉ ዝመለሰ ሰብኣይ እዩ። ስለዚ ኩሉ ወደ ዕላሉስ ሕጂ ክገርመካ ጀበሊ ዘይኮነ ኢልና ሚስተር ፕሮፌሰር ወዲ ጀበሊ እወ፣ ስምዓኒ መርሃዊ። ደሓን ተቐበል። የቐንየልና። መቸም ኣሕዋትና ንሕና ኸዓ ብጣዕሚ ካባኻትኩም ብዙሕ ዘደንቕን ብዙሕ ትምህርትን እንዲና ንወስድ። ተመላሊእኻ እንዲ ዝንበር ኣብ ዓለም። ንስኹም ትነግሩና ንሕና ንነግረኩም፣ ንስኹም ተምህሩና ንሕና ነምህረኩም። ከምኡ ንሕና ዘይንፈልጦ ትነግሩና፣ ንሕና ኸዓ ንስኹም ዘይትፈልጥዎ ንነግረኩም እምበር። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ብጫ ኦክያለ ገለ መለ ትገዝእ ኣለኻ ኢሎምኻ፣ ንምንታይ? ኦኬ፣ እሱ እንታይ ድዩ? ሕራይ እንኳዕ ኣብዚ ብቅዓና እሞ ንመጀመርታ የሕዋት ኣብ ደገ ዘለኹም ኣብዚ ዘለና ማለት እዩ። ሕራይ እንታይ ድዩ? ከምዚ ነገራት ኣሎ ማለት ከምዚ ባዕልኻ ተምፅኦ ሕማም ነብሲ ኢልካ ከምዚ ናትካ ትገብሮ ነገር ኣሎ ማለት ሰብ ይፈልጦ እንድዩ ግን ኣይክድግፎን። ሕጂ እንታይ እያ ትብል ኣዲኦም? ኣነሲ ኩሉ ነገር ፈልጥ እየ፣ ኩሉ በሃሊት እያ። ሕጂ ብጫ በጊዕ ኮፍ ከተብሉለይ ኣለኩም። ብጫ በጊዕ ተደይ ኮይኑ ካልእ ክሕረደለይ ኣይደልን እዩ። ዋ፣ እሞ ማማ፣ ብጫ በጊዕ ሕጂ ካበይ እዩ ክመጽእ? እንድዒ፣ እቲ ውነይ እሱ እዩ ዝብል ዘሎ። ኣብ ሕብርታታት እሳ እያ እታ ዘረባ። ዋ፣ እሞ ማማ፣ ዘይርከብ ነገር የለን። ክርከብ እውን ይኽእል እዩ። ግን ዓቕሊ እዩ ኩሉ ግዜ። ደሓን እሞ ክንደሊ ኢና ማማ። ሕጂ ዓቕሊ ክትገብሪ ኢኺ፣ ክንደሊ ኢና ኢሎም ደቃ ከኣኒ፣ ክልተ ደቃ ነይሮም። ወፁ ምኽሪ ኣላጋገሱ። እቲ ምኽሪ ከኣ እንታይ እዩ ድብል? እሞ እንታይ ደኣ እሞ ክንብል ኢና? ማማ ድኣዘዘቶስ ምግባር እዩ። ዳሕራይ ሓደ ምኽሪ ክንመኻኸር ክንክእል ኣለና ተባሂሎም ክልቲኦም። እሞ ክስታይ ነይ ንገብር? ብጫ ዘርኢ ኢኳለ ከነምጽእ ክንክእል ኣለና። እቲ ብጫ ኢኳለ ከኣኒ ዝኾነት ትኹን እታ በጊዕ እንድሕር ደኣ ትኽድን ኣቢላታ፣ ትኽድን ኣቢላታሲ ብጫ ኮይና ክትረኣያ ስለ ትኽእል ብድሕሪኡ I don't care ክኸውን። ኦኬ፣ በቃ እዚ እቲ ሓሳብ። እሞ እቲ ኢኳለ ክንገብረላ ከለና እንታይ ምኽኒት ኢና ከነምጽእ? በርከ ናይ ዓይኒ ስሕበት፣ ናይ ዓይኒ ድኾነ ነገራት ረስሓት ብልሽት ገለ ክኸውን ክኽእል ኣለዎ ምኽኒት። ብጫ ግን ኮፍ ከነብለላ ከለና ብጫ ምዃኑ ይትፈልጥን እያ። ግን ኢኳለ ክንገብረላ ከለና ግን እንታይ እዩ እቲ ምኽኒት? እንታይ ኢና ከነቕርብ እዩ? ባቃ ደሓን። ነዚ በጊዕ ነምጾ ዘለና ማማ ካብ በዓል ቃሩራ እዩ። ደሮና ኣለዎ። ሕጂ ገፍገፍ ክብል ስለ ዝኽእል ደሮና ከይኣትወኪ። ሕጂ ኢኳለ ቅድም ግበሪ። ኦኬ፣ እዎ፣ እዚኣ ሓሳብ ባቃ እሞ እቲ ክንጅምሮ ንኽእል እቲ ናይ ኣዚዛቶ ደላ ማማ ንጽባሕ ንግበሮ። ንጽባሕ ክንገብሮ ኢልና ከኣኒ ንላዘባ። ሕራይ። እሞ ማማ ንጽባሕ ክንገብሮ እቲ ጉዳይ። ዳሕራይ ንበዓል ቃሩራ ገለ ኢና ክንከይድ። በርከ ኣብዚ ከባብታት ከኣ ኣይርከባን እየን። ብጫ በጊዕ። እወ፣ ሕጂ ሓቲትና እንዲና፣ ሕጂ በዚ ናይ በዓል ቃሩራ ክርከባ ክእላ እየን ስለ ዝበሉና፣ በዚ ናይ በዓል ቃሩራ ኢና ክንከይድ። ባቃ ጸገም የለን ደቀይ ኢላ። ዳሕራይ ኸዱ። በዓል ቃሩራ ኣይኮኑን ዝኸዱ ዘለዉ። ካብቲ ከባቢ ዘለዎ ገዛ እዮም እሶም ቁሩብ ተፈልዮም። ዳሕራይ መጹ። እሞ ማማ፣ ሕጂ እቲ በጊዕ ኣምጺናዮ ኢና ዘለና። ኣበይ ኣሎ ደኣ? ኣብዚ ክሽነ እዩ ዘሎ። ሕጂ በዚ ናይ በዓል ቋሩራ ምስቲ ዶሮናን ካልእን ገፍገፍ ክብል ይኽእል ስለ ዝኾነ ክንሓርዶ ከለና፣ ሕጂ ከይኣትወኪ ምእንታን ዶሮና፣ እዛ ኢኳለ ክትጥቀሚ ኢኺ። ጽቡቕ ሜላ ኢላ ኸኣ እታ ኢኳለ ገበረታ ማለት እዩ። ሕጂ እቲ በጊዕ ኸኣ መጸ። ልክዕ እዚ እዩ እቲ ሕብሪ ደልየዮ ዘለኹ። ኣብ ቅድመይ ከኣ ክሕረድ ኣለዎ። ኣብ ካልእ ኣይተላግስዎ፣ ኣብ ቅድመይ ከኣ ክሕረድ ኣለዎ። ባቃ ምጽእ ካራ፣ ኣምጽእ ካራ ተባሂሉ፣ ማማ እሞ እንታይ ደኣ እሞ ንሓርዶ ኣለና። በጊዕ ከኣ ምስ ሓረድዎ፣ ኣብ ምንታይ እዮም ሕጂ ተጀሪሶም? እቲ ደም ክወጽእ ከሎ ከኣ ቀይሕ ዝግብኦሲ ብጫ ተራእይዎ። ምለስዎ፣ ምለስዎ፣ ብጫ እዩ ደሙ ኣይደልዮን እየ ኢላ። እዚኣ ከይሓሰቡላ። ነዚኣ ከኣ ክሓስቡላስ ነይርዎም ንማለት እዩ። ኣብዚኣ ናይ በጊዕ ካብ ኣምጻእናሲ ብዙሕ እንድዩ ዝበሃል። ሓደስ በጊዕ ክሸይጥ ኣምጺኡ፣ ግን እንታይ ይገብር? ክሓስራሉ ካብታ ዓዲ ዝገጨባ ዝሓመማ ሒዙ ዝመጽእ፣ ማለት ንዓይ ድመስላ እዩ ሒዙ ዝመጽእ። ሕጂ ኣብቲ ዕዳጋ ተምጽኦ ሰብ ረሪኡስ፣ እንታይ ድያ እዚኣ? እንታይ ድያ እዚኣ? እዚኣ ሓሪድካሲ ጸባ እኳ እያ ተውጽእ። እምበይ እዮም ዝበዝዋ፣ ማማ እኳ እያ ትብል ዘላ። ነዚኣ ክሸጣ ገለ ኢሎሞ መቸም። እቶም ሸቃጦ ግን እንታይ ኢሎሞ? ጨው ጌርካ በጽቢጽካ ማይ ኣስትያ። እወ። በዚ ሩባ ኬድካ ኣስትያ መንጊግካ፣ ሽዑ ዝተምጽኣ ነብሲ ከም ዘለዋ ገለ ሕቖ እዩ ሰብ ክሸጠልካ ኢሎሞ። ክልተ ጥስቲ በጽቢጹ ኣመንጊጉ በዛ ሓዙለይ ኢሉ ኣስትይዋ። ከብዳ ክንዲ ገለ ኮይና። ሽዑ፣ ቧእ፣ እዚኣ ጽብቕቲ በጊዕ ትመስላ። ሰላም ዝሓወይ፣ ከመይ እዛ በጊዕ ክንደይ ዋጋኣ? ኢሉ ከምዚ ገይሩ፣ እዚኣ ትሪኣ ኣለኻ፣ 400 ዋጋ። ዋእ፣ ነብሳ እኳ ጽብቕቲ እያ፣ ጽብቕቲ እያ እንዳበለስ፣ ዓባይ ሰበይቲ እየን መፂአን። ሕጂ እዘን ኣዴታትና ብጣዕሚ በላሕቲ እየን። ወዳ እዩ ከዓ እቲ ዝገዝእ ዘሎ። ነዚ 400 ሂብካ ክትገዝኣ እስኪ ኢላ በቲ ከብዳ ተበለታስ፣ ከብዳስ ቢቕ ቢቕ ይብል። እተን ሰበይቲ ፈሊጠን ኣብ ማይ ከም ዝመልኣ። ክንደይ ኢልካ በዓል ቢቕ ቢቕ ኢለን እተን ሰበይቲ። እቲ ሸቃጣይ፣ እቲ ጎኒ ወዳ ኮይኑ። እንታይ ኢልክን ኢላ? ክንደይ ኢልካ እዛ በጊዕሲ በዓል ቢቕ ቢቕ? ንጠንቆልቲ ንሸይጥ ኢና ኢሉ። ካብ ገጠምክያ። ኣይበል። ሓደ ወዲ ሓወቦኡ 500 ባጊዕ ኣለዎ። 500። ተማዊቱ፣ ተማዊቱ፣ ከምዚ ሓውሲ ማሕስእ ገዚኡ እቲ ወዲ ሓዉ ኸኣ። እሞ እዚኣ ማሕስአይስ ክትሰብሓለይ ምስዘን 500 ባጊዕካ ደይትገብረለይ ኢልዋ። ኣእትዋ ኢልዋ፣ ኣእትይዋ። ድሕሪ ሰሙን ክሓተላ ተመጸስ ዝብኢ እንዲ በሊዕዋ ኢልዎ። እዋይ ሽግር ረኺቡ ኢልዎ እቲ ዋና። መን እዩ ሽግር ዝረክብ ተበለ? እቲ ዝብኢ ኣሕልፋን እስኪ፣ ኣሕልፋን እስኪ እንዳበለ ክደልያ ነዛ ካብዘን 500 ባጊዕካ ክረኽባ ሽግር ረኺቡ። ኣብ ኣገልግሎት እዩ። ሕጂ ምዕባይ ሓወይ ተፉ መንግስተ ሰማያት ተዋርሶ ሳምሶም ጨጎራ እኮ ኣሎ ብዚ መደበር። ሕጂ ሳምሶም ጨጎራን ተፉን ኣብ ሓደ ክፍለ ሰራዊት እንድዮም ነይሮም። ሕጂ ንተፉ ኣዴና ትመውት ማህሌት። ማህሌት ምስ ሞተት ኣብቲ ክፍለ ሰራዊት ኣዲኡ ሞይታቶ ንተስፉ ወልደገርግሽ ተባሂሉ ወረቐት መጽእ። ንሳምሶም ከኣኒ ሓዉ ሞቶ ሰመረ ጎይትኦም ወረቐት እውን መጽእ። ሕጂ ንክልቲኦም ብምንታይ ክንረዳድኦም፣ ብምንታይ ክንዛረቦም ኢና ገለ ኢሎም እቶም ክፍለ ሰራዊት ማለት እዩ። እንታይ እዮም ዝገብሩ ነይሮም? ሓደ እንድሕር ደኣ ካብ ስድርኡ ዝኾነ ሞት እንድሕር ኣጋጢምዎ፣ ሓደ ሰብ ገይሮም እዮም ዝሰድዎም ነይሮም። ሕጂ ግን እንታይ ትኹን ተባሂላ፣ ንክልቲኦም ክስታይ ጌርና ንስደዶም ተባሂሉ። በቃ ጸገም የለን ኢሎም ንተስፎ ወልደገርግሽ ንሓወይ ቅድም ጸዊዖሞ። ትሩ ሂስትሪ ማለት እዩ። ጸዊዖሞ፣ ተስፉ ንወዲ ገዛውትኻ ሳምሶም ጎይትኦምሲ ሓዉ ሞይትዎ ስለ ዘሎ ሰመረሲ ከተብጽሖ ኢኻ ንገዛውቱ። በርከ ስኻ ኢኻ ከኣ ወዲ ገዛውቱ። ካብ ካልእ ዝኾነ ጌርና ንሰድድ፣ ወዲ ገዛውቱ ስለ ዝኾንካ ስኻ ሒዝካዮ ክትከይድ ኢኻ። ዋይ ሰመረ ገለ ኢሉ ሓዝን ማለት እዩ። ደሓን ጸገም የለን፣ ደሓን ገለ ኢሉ እኸይድ። ንሳምሶም ጨጎራ ከኣ ጽውዕዎ። ሳምሶም ወዲ ገዛውቲ ኢኻ ንተፉ። ብሓንሳብ ኢኹም ዓቢኹም፣ ደቂ ገዛውቲ ኢኹም። ንተፉ ኣዲኡ ዓሪፋቶ ስለ ዘላ ከተብጽሖ ኢኻ ማለት፣ ዋይ ገለ ኢሉ እሱ ኸኣ ይሓዝን። ደሓን እንታይ ደኣ እሞ እግዚኣብሄር ዝበሎ እዩ። ሕራይ ኢሉ ይኸይድ ማለት እዩ። ጽባሕ ክትብገሱ ኢኹም ኢሎሞም ንጽባሒቱ ክልቲኦም ተበጊሶም። ሕጂ እንታይ ሓዉ ሞይትዎ ኣሎ ሳምሶም፣ ተስፉ ኸኣ ኣዲኡ ሞይታቶ ኣላ። ክልቲኦም ተተሓሒዞም እዮም መጺኦም። መጹ ኣብዛ ናይ ዓይኒ ሓኪም በጽሑ። ኣብቲ ኣንጎሎ ናይ ገዛና ምስ በጽሑ ሕጂ ዳስ ተሰሪሑ ይርኢ ተፉ ማለት እዩ። ሕጂ ሕማም ምስቲ ምንባራ ኣዴና ርኢ መሰበለ፣ ኣታ ሳምሶም ማለተይ ሞይታ ከይትኸውን። ባእ ተሓንኳታ ቱፍ በሎ በጃኻ። ከምዚ ጥምቀት ገለ ከኣ ክኸውን። ዋእ ከምዛ ሎማዓንቲ ሓሙስ ኢኻ። ዋእ ሓሙስ ምድሪ እሞ ጥምቀት ኣሎ ድዩ? ዋእ ኣብ ተወለዶ ቆልዓ ተሓንኳታ፣ ዋእ ንዓና ያኽ በጃኻ ገለ ኢሉ። እሱ ኸኣ ክስታይ ይገብሮ። ማለት ኣብ ክስታይ እንዲ ዶ እትዎ ደሎ ስጋብ ዝኣቱ እሞ እቲ ኣይተርፍን እቲ ክስታይ። ዳሕራይ እቱ ምስ በለ ኩሎም ምስ ረኣየ ስድራ ኣደይ መዓረይ፣ ኣደይ መዓረይ ኣብኡ ከሎ ተረዲእዎ። እሳ ኸኣ ኣብ ሕማም ስለ ዝነበረት ማለት እዩ። ሕዞ ሕዞ ኮይኑ ገለ ኮፈል ኮፈል ኣብ መገሻ ኢኻ ጸኒሕኻ ኮፈል ገለ ኢሎም ኮፍ መሰበልዎ። ሽዕኡ ቁሩብ ክስታይ ይኸውን። ሕጂ ናይ ሳምሶም መን ይብጽሓይ በጺሑ እዩ ተፉ። መን ይብጽሓይ ናይ ሳምሶም ኮይኑ ሕጂ ኸኣ ሓዉ ሞይትዎ ኣሎ። ሓዉ ኸኣ ሞይትዎ ኣሎ። እንታይ ኢሉ ተሻቒሉ ተፉ ማለት እዩ። እሞ ኣብጺሐ ወዲኤ ገለ ኢሉ ሳምሶም ከኣ ክብገስ። እወ ተበጊሱ። እሞ መንግስተ ሰማያት ተዋርሳ እሞ ማህሌት ንሕና ኸኣ ገዛና ክንከይድ። ንዑ ኸኣ ሓዝዎ፣ ሓዉ ሞይትዎ ኣሎ። ኣብኡ ተረዲኡ እሱ ኸኣ። ሓወየ፣ ሓወየ፣ ሓወየ ኢሉ ኸኣ ኣብኡ ተረዲኡ። ክልቲኦም ሕጂ ኣብ ሓደ ዳስ ተረዲኦም ይትዕላል። ሓቀኛ ቱሪ ሂስትሪ ማለት እዩ። ሓቂ። ናይ ብሓቂ። ቀደም ምናልባት ኣብዚ መብዛሕትኹም ንኣሽቱ ስለ ዘለኹም ነዚ ናተይ ዕድመ ኣይትፈልጡ። ቀደም ንሕና ኣብዚ ደቀምሓረ ገለ መለ እንዲ ዓብየ ሓሓንሳእ ኸኣ ንጊንዳዕ ኸይድ ነይረ። ሕጂ ከምዚ ናይ ሎሚ ኣስመራ ምኻድ ከቢድ እዩ። ወዲ ኣስመራ ኸዓ ዓቢ ነገር ኢና ንቆጽሮ ነርና። በርከ ውሱን ሰብ ይምዕብል ነይሩ። ተይሲ ዳሕራይ ለውጥታት ይመጽእ። በዚ እቲ ግዜ ይቕየር ገለ መለታት ዳሕራይ ሰብ ተቐይሩ ኩሉ ክፈልጥ ክኢሉ። ቀደም ግን ወዲ ኣስመራ ክበሃል ከሎ ብፍጥረቱ ከምዚ ንቑሕ ከምኡ ብኩሉ ዘለሊ። ሕጂ ክረኽቡና ከለዉ ገለ መለ እንታይ ይብሉና ኣብ ሹቕ? ኣስመሪኖ ኢኻ? ይብሉና። ሕጂ ትፈርህ። ኣስመሪኖ እንተ ኢለሲ ከም ዝኣስሩኻ መስለካ። ዘይኮንካስ እየ ክትብል ከለኻስ ወንጀል ትገብር ኣለኻ። ግንዳዒኖ እየ ኖ፣ ኖ፣ ደይትብሎ ወይ ደቀምሓሪኖ። ኣስመሪኖ ዲኻ? ኣነ ኣስመራ እንዲ ቃሕ ብለኒ ነይሩ ሽዑ። ክላ ወላ ይእሰሩኒ ኢለ። ኣስመሪኖ እየ ወይ ብሎ። ሕጂ ነስመራ በናቱ ኣመዛዝና በቲ ናይቲ ወዲ ማለት እምበር ኣስመራ ብዙሕ ኣመዛዝና እዩ ዘለዎ። ምናልባት ብብልሒ ዝመዝንዋ ነስመራ ኣሎ። ወዲ ኣስመራ እንታይ እንተ ኢልካዮ ሰብ እኮ ተፈላለዩ እዩ ዝነግረካ። ጥራይ ኣብ ኣከዳድና ዘብል ኣሎ። ሕጂ እንታይ ብለኒ? ባርዲኖ ትፈልጣ? ኣይፈልጣን እየ። ባርቲቲ ትፈልጣ? ኣይፈልጣን እየ። ባርጎ፣ እሞ ከመይ ጌርካ ደኣ ወይለ፣ እምበኣር ኣምሲኻ ምእታው እዩ ወዲ ኣስመራ ኢለ ሽዑ ምምሳይ ጀሚረ ማለት እዩ። እዋ። ሕጂ እቲ ናይ ኣስመራ ኣገላልጻ ማለት እዩ። ሕጂ መብዛሕትኡ ግዜ ንገሊኦም መንእሰያት ምስ ገለ መለ ገለ ከምዚ ኣስማሪኖ ገለ ከምዚ ፍሉይ ሰብ፣ ፍሉይ ኣተሓሳስባ፣ ፍሉይ ኣረኣእያ ዘለዎ ገለ መለ ገይረ ክህሉ ይኽእል እንዲ። እቲ ኣዝማሪኖ ከዓ ብዙሕ እኮ እዩ ዝኽፈል። ኣዝማሪኖ ብፍልጠት፣ ኣዝማሪኖ በከዳድና። ሕጂ ናይ ኣስመራ ኣገላልጻ መብዛሕትኡ ግዜ ክሳዕ ሕጂ ዝብል ሪሰርች ይግበር ኣሎ። ክሳዕ ሕጂ እኮ ኣዝማሪኖ መን እዩ እኮ ይትፈልጦን ኢኻ በቲ ልክዕ። ኣዝማሪኖ ተኸዳናይ ድዩ? ኣዝማሪኖ ዓቕሊ ዘለዎ ድዩ? ኣዝማሪኖ ድግሪ ዝሰቐለ ድዩ? ፍሉይ ኣተሓሳስባ ዘለዎ ድዩ? እንታይ እዩ? ኣዎ፣ ተኮየ። ኣነስ እንድዒ ወደይ እዚኣ ኣዝማሪኖ ትብል ኣይትወሓጠለይን እያ። መሻላ ኣብ ኩሉ ሓሪፍ ኣሎ። እዎ። ኣብ ኩሉ ኣለዉ ፕሮፌሰራት ካብ ዓዲ ኮሎም ተበጊሶም ኣስመራ ከይረኣዩ ስቶክሆሎም ኣለዉ። እዚ ሕጂ ፋራ ክትብሎ ኢኻ? ኖ፣ ኖ፣ ከመይ ተማሂሩስ ድምህር ዘሎ እዩ እዚ። ሕጂ ብጥራይ ብሞያ እኮ ኣይኮነ። ወዲ ስማ በካዳድና ብሉኻ። ብኣክት ኣዘራርባ። ምሳሌ ሃገር ሰብ፣ እዎ ዳሕራይ ምስ በለኒ ኢለየ እንዴ፣ ቀደም ደኣ ኣይበልክዎን ዶ? ገለ ምስ ዝብሉ ኣለዉ። ንሱ ግን ከምዚ ኢሉ ዝዛረብ። እዎ፣ መቸም ዝኾነ ኮይኑ። ሕጂ እዚ ኣክት እዚ ኣብኡ የእትውዎ እዮም። እዚታት እዮም ዋላ ሕጂ ካብ ከረን መጺኻ፣ ልክዕ እንድዩ፣ እዎ፣ ተዛሪበ ነይረ፣ ከም ዝረአ ሕጂ ዝገጸይ። መጺኡ ኮይኑ፣ ተረዳዲና፣ ምሽ ከም ዝብሉ ኣለዉ። እዚ ኣክት እዚ ሕጂ ናይ ኣስመራ እዩ። ሕጂ ሰብ ዝዛረብ ከሎ ካብ ከረን መጺኻ ከለኻ፣ ኣዘራርብኡ ኣዝማሪኖ ይመስል። በዚ ኸዓ መምዘኒ እዩ፣ እዚ ኣክት ማለት እዩ። ግን መን እዩ ኣስማሪና መርሚርና፣ መርሚርና፣ ሕጂ ንክንደይ ፈላጣት ነጊረ ኸዓ ኣነ ኣስመራ ደኣ ኢልና ኸዓ ሓደ ኸዓ ከምዚ ኸማኻ መስተውዓሊ ግዲ ኮይኑ፣ ኩሉ ቅመጦ፣ ነፋጥ ይቕመጦ፣ ንፉዕ ሕማቕ ይቕመጦ። ኣስመራሲ ከተማ እዩ እምበር ወላ ሓደ። ግን መምዘኒ ናይ ወዲ ሰብ ካልእ እዩ። ቁም ነገርን ዋዛን ሓዋዊስና ንዛረብ። ዝያዳ ኣስመራ ከም ምንታይ ትርእያ ንስኻ? ከም መንእሰይ መጠን፣ ናይ መንእሰይ እዚ ናይ ኣረግቶት እንድዩ። እዋ፣ ኖ፣ እቲ ኣዝማሪኖ ዝብል እኮ ኣብቲ ርእሲ ናይቲ ኣዝማሪኖ እዩ ዝብል ኣተሓሳስባ ደኣ ኣሎ እምበር፣ ኩሉ ሰብ ኣብ በቦቱን ኣብ ገግዚኡን ኣዝማሪኖ እዩ። የስ። ናይ ብሓቂ ሕጂ ነመስግን። ኣዝማሪኖ ኣብ መቓብር ኣሎ ድዩ ዝብል ሓታቲ ስለ ዘይተረኸበ እዩ። ኣነ ኣዝማሪኖ እየ እሞ እዚኣ መቓብር እዚኣ ናይ ኣዝማሪኖ ንዓውቶ ኢልካዮ ሽዑ ሓደ ኣዝማሪኖ ክንረክብ። እንተዘይኮይኑ ሰብ ኩሉ ግዜ ኣብ ነናቱ ዓውድን ኣብ ኣዝማሪኖ እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፈላጥ እየ በሃሊት እንድያ ተሓጽያ። ሕጂ ሕጽያ መጺኡ ብገዛ ደገ እያ ነይራ። ኣዲኣ ደዊላ፣ "ሕጹይኪ መጺኡ ኣሎ፣ ቀልጢፍኪ ምጺ" ኢላታ። ጎያ መጺኣ ኮፍ ኢሉ ቶርታ ክበልዕ ጸኒሕዋ። "ከመይ ሰላም ድዩ ገለ?" "ብላዕ እባ፣ ጥዑም ዶ? ኣነ እኳ እየ ሰሪሓቶ፣ ኣነ እኳ እየ ሰሪሐዮ" ኢላቶ። ስምጥ ኢሉ እሱ፣ እታ ማንካ ሰንቢዳ፣ እቲ ጣውላ ሰንቢዱ፣ እቲ ገዛ ብምሉኡ ሰንቢዱ። ጽንሕ ኢሉ ቀጺሉ መብልዑ። "ብላዕ በል" ኢላታ ናብ ኣዲኣ ኸይዳ። "እደይ፣ ደሓን መዓስ ብዙሕ ድዩ ኮፍ ኢሉ? ገለ፣ እቲ ፓስቲ ኸ እስኺ ዲኺ ሰሪሕክዮ?" ተበለታስ፣ "ኖ፣ ኖ፣ እሱ እዩ ሒዝዎ መጺኡ" ኢላ። ሓቁ እዩ ክትብል ዝብለካ። ሕጂ እዚኣ እውን ሻጥር እየ፣ ኣዝማሪኖ እየ በሃሊት እያ ነይራ። ሕጂ እንታይ ድዩ ከምቲ ትብሎ ዘለኻ ልክዕ እንድዩ? እወ፣ ኣይተረኽበን እኮ ስጋብ ሕጂ ከምቲ ዝበልካዮ። ግን ኣዝማሪኖ ንክትመስል እውን ነብስኻ ምውጻእ ኣሎ። እሱ እኮ እዩ። ሕጂ እንታይ ኣሎ? ኣብ ዕላል ጌርና ቁሩብ ክስታይ ክንገብሮ፣ ኣብዮማ ስድራኣ ምውጻእ። ሰዓታት ከኣ ከታተልዋ። ሕጂ ኣቦኣ ማራ ከታተላ፣ እንታይ ደኣ ክገብር እየ? ናይ ወዲ ኣስመራ፣ ናይ ጓል ኣስመራ ስራሕሲ ክሰርሕ እየ በሃሊት ኮይና፣ ናይ ኣስመራ ክትሰርሕ ክኢላ ማለት እዩ። ዳሕራይ እንታይ ገይራ? በረኪና ገዚኣ። በረኪና ገዚኣ፣ ምስኣ ኸኣ ጸባ ገዚኣ። እታ ጸባ ኣብ ልዕሊ ኣርማድዮ እያ ገይራታ። እታ በረኪና ኸኣ ጥቓ ዓራታ ገይራታ። ኣሕዋታ ሕጂ ሓጽባ እየን ነይረን ክዳውንቲ። ክዳውንቲ ሓጽባ ነይረን። ሕጂ ምፍርራሕ እዩ። ናይ ጓል ኣስመራ ምግባር እዩ። ዳሕራይ እቲ ጸገማት ከኣ ንኽፍታሕ ንምንታን። ሕጂ እንታይ ገይራ? መሞትን መሕወይን እያ ሒዛ ደላ። በረኪናን ጸባን። ጸባን። እወ። እታ ጸባ ሕጂ ኣብ ልዕሊ ኣርማድዮ እያ ገይራታ። እታ በረኪና ከኣኒ ምስኣ ገይራታ። ሕጂ ኣሕዋታ ኣብ ደለዎኦ ከኣ ክኸውን ኣለዎ እቲ ትሰርሖ ደላ ስራሕ። ይሓጽባ እየን ደለዋ ኣብቲ ካንሸሎ። ኣምጽያ ሽዑኡ መፍትሖ ከኣ ክትዓጽዎ የብላን። እወ። ኣብኡ ከላ ከኣ ክስታይ ክትገብሮ። እወ። ሕጂ ነታ በረኪና ኣምጽእ ኣቢላ ቁሩብተይ ምዑግ፣ ምዑግ፣ ምዑግ ኣቢላ ሽዑኡ፣ ዋይ ድምጺ ምስ ገበረት፣ ዋይ፣ እንታይ ኮይና ዳ ሰናይት ሓፍትና ገለ ኢለን እትው ተበላ በረኪና ርእየን። እውይ በረኪና እንዳሰትያ ኡይ ኮይኑ፣ በጃኽን ጸባ ኣምጽኣ፣ በጃኽን ጸባ ኣምጽኣ ተበለስ፣ ኣብቲ ልዕሊ ኣርማድዮ ኣሎ ባዕላ። ካብቲ ልዕሊ ኣርማድዮ ኣምጽአን ከኣኒ ኣስቴንኣ ሓውያ። ናይ ምሸት ሽዕኡ ኣብ ናይ ኣቦኣ ወሪዱ እቲ ዕላል ማለት እዩ። ሰናይት ሓፍትናስ ከምዚ ገይራ በርከት ትኽላእ ስለ ዘላ ሰዓታታት ኣብ ትኸዶ ንዋርሳይ ንኻልእ ነገራት ገለ ንናይታት ገለስ ትኽላእ ኣላ። ትኽላእ ኣላ። እወ። ሕጂሲ ሓደ ሜላ ናይ ጓል ኣስመራ እያ ገይራ ደላ። እወ። ሕጂ ኣቦኣ ኸኣ ናይ ምሸት ጸዊዑ፣ ሰናይት፣ ዋእ፣ እዚ ሰዓታት ተኻሊእኺ ናብ ናይታት ናብ ካልእ ነገራትን ገለንሲ፣ ማዕረ ኣብ በረኪና ክትኣትዊ፣ ካብ ድሕሪ ሕጂ ንኔው፣ ካብ ሕጂ ዋላ፣ ካብ ሕጂ ምሸት ኣብ ድሌትኪ ኪዲ ኢሉ ፈሪምላ። ሕጂ ናይ ጓል ኣስመራ እንድያ ገይራ ደላ፣ ንመን እያ ወጺዓ ሕጂ? ነብሳ። ንነብሳ። ንነብሳ ወጺዓ፣ ዋላ ንስድራኣ ወጺዓ። ናይ ብሓቂ። እወ። ሕጂሲ ጓል ኣስመራ፣ ወዲ ኣስመራ ኢልካሲ ኣብ ዘይድለ፣ ኣብ ካልእ ነገራትሲ ትኣትዎ። ሕጂ ኣብ ካልእ ኣዘራርባ እንታይ ማለት እዩ መርሃዊ ወደይ? ሰብሲ ዓቕሙ ክሓስብ ኣለዎ። እወ። እቲ ተዋሃበካ ስታይሲ ዘይዓይንኻ ዓይኒ ይኾነካ፣ ዘይእዝንኻ፣ ዘይትምህርትኻ ትምህርቲ ይኾነካ፣ ዘይተዋሃበካ ጸጋ ጸጋ ክኾነካ ስለ ዘይክእል፣ ብዝተዋሃበካ ምሕጓስ ንገዛእ ርእሱ ሓደ ዓወት እዩ። መርሃዊ ዓርከይ እንታይ ድዩ ገዛ ኦኬ ኣላ፣ ኣነ ብምንታይ ለሚደያ? ሓንቲ ጓልሲ ሰብ ኮይኑ መቸም ክፈቱ እየ ይብል እንድዩ። ኦኬያሎ ኣነ መጀመርያ ብምንታይ ጀሚረያ ፈሊጥካ ኣለኻ? ኦኬያሎ ውጹእ ገለ መለታት ገለ ምሽ ይኸይድ ነይረ። ሕጂ ዓይነይ ሓንቲ ንእሽተይ ሓንቲ ዓባያ። ሕጂ እታ ጓል እንታይ ትብለኒ? ውይ መፍቀርኩኻ ነይረ ትብለኒ። ግንሲ ኣዒንትኻሲ ሓንቲ ዓባይ ሓንቲ ንእሽተይ። ኣነ ኸኣ እብላ ብልቢ እዩ ዝፍቀር እምበር ብዓይኒ ዝፍቀር እዩ ዋላ ሓደ። ኣሃ ዳሕራይ ከይደ ንሓደ ሓወይ ከምዚ ምሁር ኣብዚ ናይ ብጣዕሚ ናይ ተዋስኦ ሓላፊ እዩ፣ ንፉዕ እዩ፣ ተዋዛያይ እዩ፣ ብትምህርቲ ከዓ ተበሊዑ እዩ፣ በሎ ብጣዕሚ ብጣዕሚ ሓያል እዩ። እንታይ ክገብር እየ? ኦኪያለ ኢልኒ። ናጋ ፈውሲ ኦኪያለ ኢልኒ። ቀላል ፍታሕ። ዳሕራይ ምስ ኣፍቀራኻ ኦኪያለ ምስ ኣውፅኻ ወላ ክልቲኡ ዓቢ ኮይኑ ክረኣየኒ። ቅድሚ ከይተለ በርካ ዓይነይ ሓንቲ ንእሽተይ ሓንቲ ዓባይ እንድያ። የሰክፋኻ ግን እንድዒ እሳ መስተውዓሊት ግን እንታይ እቲ ዓባይ እቲኣ እውይ ኣነ ከምኡ ድዩ ገይሩኒ ፈጣሪ። ሓደ ዓባይ ሓደ ንእሽተይ ማዕረ ገሊኦም ኳ ከይቡኻ። ናትካ ደሓን እዩ ሕጂ። ኣነ ሓንቲ ምስ ሓተትኳ። ነዛ ኣነ ዝሓተትኳ ጓል ትፈልጣ ኣለኻ? ሓደ ከዓ ሓቲትዋ። ኣብ ፈጣጥ ዓይኑ። ነብሪ ኢኻ ትመስል ኢላ ኣብያ። ጋመት የለና። ኣየኒ ሰሊጡ ሕጂ። ከመይ ዓይነት ዓይነት እዩ ዘድልያ ኣነ እታ ጓል? እንታይ ድዩ ሕጂ ከምዚ ኣነ ሓደ እዋን ሓንቲ ቁሩብ ተዳሊናሲ ሓደ ክልተ በዓል ሻሂ ሰቲና ሓፂር ገለ እዩ ዝፈቱ። እዚ ብራሲል እንዳብዚ ከምዚ ኢለ እየ ዘዕልላ። ሕጂ እንታይ ትብለኒ? መርሃዊ እንታይ ትመስል ቁሩብ ምስልኻስ እንታይ ገለ ምዃኑ ርዳእካ ዶ ትብለኒ? ኣይርዳእን። ማይ ዝመዓጎት ኣድጊ እኮ ኢኻ። ደቂ ሓፍተይ ከ ደቂ ሓጎይ ስእሊ የርእይዎ ነይሮም። እዚ መን ይብሉ? ጻዕዳ። ኬል እዚ ይብሎም። ኣይኮነን ኣቦ። እዚ ሜሲ እዩ። ይግንዝሎ። እዚ መን እዩ? ገብርኤል። ክርስትያን እዩ። ናተይ ስእሊ ኣቢሎም ኣርእዮሞስ ምስ እዝነይ ምስ ገለ ቀሪቡ እያ ከምዚ ኢለ። እዚ መን እዩ? እዚ ደኣ ፍሉጥ እዩ፣ መልኣከ ሞት እዩ። ከምኡ ኣሎ። እዋ። ኣብቲ ዕላል ከምፀካ ናይ ቶርታ እንዲኻ ኣምፂኻ፣ ሓንቲ ኣሞራ ትኾነና ውዒት ኣላ። እዋ። ኣብ ዕዳጋ ሓሙስ እዋ። ትድውል እያ። ሃሎ። ኣምፁ ይብለኩም ኣለኹ፣ ኣነ እንታይ ይፈልጦ ዕዳጋ ሓሙስ። እዋ። እንደ ዓመት እኮ የምፅያ። ንዕና ኢለ ገዛ ኣምፅያ፣ ገዛ ኣምፅእ ምስ ኣበልኳ ኮፍ ኢለ ብራ፣ እዚ ካምቻ ኣውፅኤ ብራ ሒዘ ቴሌቪዥን ወሊዐ። ሪኣትኒ። እዋይ፣ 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 እዚ ሓጋይስ ሓልፋይ ትመስል ዲኻ? እዚ ኢላ ስቕ ዶ ትበል? መርዓ እዩ ነይሩ ናይ እንዳ ዘመድ። ኣብቲ መርዓ፣ መርዓ፣ መርዓ ከይደ ቶርታ እያ ትበል። እዋ። ሕጂ ኣጋጣሚ ሃብታም ዘመድና ነይሩስ ኣብቲ መርዓ ሒዘያ ከይደ። ነታ ቶርታ ጥራይ ጥምት። ግደፋ! እቶም ቆልዑ ክትም፣ ግደፍ ቶርታ ከይተውድቕ፣ ግደፍ፣ ግደፍ። ሄይ፣ ዋ፣ ሄይ! ቶርታ ከይትበሉ፣ ቶርታ ከይትብድሉ ትብል። ሽዱሽተ ሸውዓተ ፒያኖ እዩ። እቶም መርዓውቲ ክልተ ድዮም ገለ በሊዖምሲ፣ እቲ ፍርቁ ኣብቲ ውሽጢ ገዛ ምስ እተዎ፣ ማንካ ሒዛ ከይዳ እሞ። እዋ። ነዚ ቶርታ በሊዓ፣ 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 ክልተ ሰለስተ ነቲ ፒያኖሲ ካብቲ እናለቋመፀት በሊዓ። ጸጊባ፣ እሞ ከመይ ወፂኢልኪ ዶ? ዋ፣ ወፂኢለይ። ኣስመራ መምፂእና ምኽንያት ደኣ እዛ ቶርታ ክንበልዕ ኢልና ኢና፣ እንታይ ደለኩም ጥሙያት እንዲኹም። ኢላ ንፅባሕ እቲ ንግሆ ኣብቲ ገዛ ሓዲርና። ንግሆ። እዋ። ቶርታ እያ ትፈቱ፣ ኣብ ሞይሌንሲ ጨሊፈን ኣምፂእናላ። እሞ ንዕባ ኢልና። ኣይ፣ ደሓን። ኣብዚ ሽቓቕ ብፅሕ ክብል የበል። ሸረር ኣቢልዋ። እዋ፣ ከብዳ እንዲ ቢልዋ ምስ ስዋ። እዋ፣ ከቢድ እንድዩ። ሸረር ምስ ውፅኣት ምስ ሓዛ ኣውያት። ኡይ፣ እሞ፣ ኣባት ነብሰይ ፀውዕለይ። ኣባት ነብሰይ ፀውዕለይ። ቶርታ በሊዓ መይታ ኸይዱ። ክትናዘዝ እኳ። ደሓር ካረ፣ ኣነ ኣብ ታክሲ በቃ፣ እንታይ ኮንካ ዘይትውስኽ ነብስኻ እንዳበል ተትክኸኒ። ኣብኡ ኸዓ ክገድፋ ደለ። ገዛ ክኸይድ እየ ኢለያሲ፣ ነነ ምሳኻ ክኸይድ እየ። ምሳኻ ክኸይድ እየ። ቁሩብ ንፍስ ተበለለይ፣ ሰምበል እዩ ፅቡቕ። ዝሓሎ ምሳኻ ክኸይድ እየ። ኖ፣ ኖ፣ እሞ፣ ኣነ ገዛ ተኸይድክ ደኣ እሞ ሕጂ ንሕና በቃ እንታይ እሞ ንግሆ ቶርታ፣ ፋዱስ ቶርታ፣ ምሸት ቶርታ ኢና ንበልዕ ኢለ። ዋይ፣ ኮሜዲ ከምኡ ወይ። ፀሊኣቶ እያ። ተሓሊብና ዶ ክንመውት ካብ ከምኡ ሳብ እዚኣ ምፅናሕ ሓሸኒ። ተን ኣዝማድና እኮ። ዋይ፣ ንዕባ፣ ኣምለሰት፣ ቶርታ ብልዒ ኢና። ቶርታ ብልዒ ዋላ ሞት ፀውዒ። ናይ ብሓቂ ትገርም።